ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አናኹም ሰላሐዲን ከም ክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን ስቶክሆልም ስዊድን እዚ ናይ መዓልቲ ቃል ድብል ፕሮግራምና ንጎ ሰዓት 5 ናይ 8 ደቂቕ ሓጸርቲ ቃላቲና ነውርድ ንመዓልቲ ዝኸውን ቃል እዩ ኢየሱስ ጎይታ እዩ ስለዚ ሎም ድማ ንመዓልቲ ዝኸውን ሓጺር ቃል ክንካፈሊና ሎም እንካፈሎ ቃል በቲ ካብኡ ዝኾና ጎይታ ንመካሕ ዝብል እዩ በቲ ካብኡ ዝኾና ጎይታ ንመካሕ ክልተ ዓይነት ትምክሕትሎ ጎይታ ዘይፈትዎ ትምክሕትን ጎይታ ዝፈትዎ ትምክሕትን ጎይታ ዘይፈትዎ ትምክሕቲ ብገዛእ ርእስኻ ትምክሖ ትምክሕቲ እዩ ጎይታ ዝፈትዎ ትምክሕቲ ግን ብወዱ ኢየሱስ ክርስቶስ ትምክሖ ትምክሕቲ እዩ ስለዚ ብወዱ ኢየሱስ ክርስቶስ ክንምካሕ በቲ ካብኡ ዝኾነልና ህይወት በቲ ካብኡ ዝኾነልና ጥበብ በቲ ካብኡ ዝኾነልና ክብሪ ኣብ ህይወት ብኡ እናተመካሕና ደስ እንዳበለና ክንነብር ፍቃድ አምላኽ እዩ መጽሐፍ ቅዱስ ቀዳማይ ቆሮንቶስ ምዕራፍ 1 ጥቕሲ 30 ክሳብ 31 ግናኸ እቲ ጽሑፍ ዝምካሕ ብእግዚአብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብ አምላኽ ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ ኢኹም ሪኹም ክርስቶስ ኢየሱስ ኢኹም ንሕናስ ካብቲ ንጥበብን ንጽድቅን ምቕዳስን ምድሓንን ዝኾነልና ክርስቶስ ኢና ብኻልእ ኣዘራርባ ንሱ ጽድቅ ኮይኑልና ንሱ ጥበብ ኮይኑልና ንሱ ቅድስና ኮይኑልና ንሱ ምድሓን ኮይኑልና በትሱ ዝኾነልና ኢና ኮይንና ዘለና ኣነ ንስኹምን ስለዚ እሱ ካብ ኮነልና ነትሱ ዝኾነልና ኢና ኢልና ንርእስና ክንቆጽር ነትሱ ዝኾነልና ክንኣምኖ ነትሱ ዝኾነልና ክንቅበሎ በትሱ ዝኾነልና ከምቲ ካብኡ ዝተረኸብና ድማ ብኡ ክንምካሕ ህይወት እግዚአብሔር አምላኽ ይደልዩ ንምንታይ ተተባሃለ ክርስቶስ ጥበብና ስለ ዝኾነ እሱ ጥበብና ካብ ምዃኑ ዝተለዓለ ንሕና ኣዝና ጥበበኛታት ኮይና ኢና እቲ ምንታይሲ እሱ ከምኡ ስለ ዝኾነልና ንሕና ድማ ካብኡ ስለ ዝኾንና ኢየሱስ ክርስቶስ ንዘለዓለም ጎይታ እዩ ኣብ ቅድሚ እግዚአብሔር ባህ ዘብልዎ እቲ ጎይታ ዝኾነሎም ተረዲኦም ንርእሶም ከምኡ እንዳቆጸሩ ንእግዚአብሔር ድማ ብኡ ክብሪ እንዳሃቡ እንዳኣወጁ እንዳመስገኑ ንላይፎም ኢንጆይ ዝገብሩ ሰባት ንኣምላኽ ብጣዕሚ እዮም ዝሕጉስዎ ገለገለ ክርስቲያን ክርስቶስ እዚ ኩሉ ኮይኑልና ክንሱ ምድሓን ኮይኑልና ክብሪ ኮይኑልና ጥበብ ኮይኑልና ጽድቅ ኮይኑልና ክንሱ ኣነ ዘይጠቅም ኣነ ጥበብ ዘይብለይ ኣነ ከምዚ ንብልሞ ንእግዚአብሔር አምላኽ ነጉህዮ ንምንታይ ተተባሃለ ከምኡ ስለ ዘይኮንና ኦሬዲ ኮሱ ጥበብና ኮይኑ እዩ ኦሬዲ ኮሱ ምስትውዓልና ኮይኑ እዩ ኦሬዲ ኮሱ ህይወትና ኮይኑ እዩ ስለዚ ንሕና ንርእስና ብኡ ዳኹን ቆጽራ ይድግበአና እምበር ብኻልእ መንገዲ ንርእስና ክንልክዕ ናይ እግዚአብሔር ፍቃድ ኣይኮነን ስለዚ ኣሕዋተይ እሱ ንጥበብ ኮይኑልኩም እዩ ንሱ ንምስትውዓል ኮይኑልኩም እዩ ንርእስኹም በትሱ ዝኾነልኩም ምዃን ፍለጥዋ በትሱ ዝኾነልኪ ምዃን ፍለጥያ ንስኺ ካብኡ ኢኺ እሱ ድማ ንዓኺ ኮይኑልኪ እዩ በዚ እንተተመካሕኪ በዚ ንኣምላኽ ክኽብሪ እንተሃብኪ በዚ ኣነ ከምኡ እንተበልኪ እግዚአብሔር አምላኽ ይኸብር እዩ ንስኺ ብርግጽ ጥበበኛ ኢኺ ንስኻ ብርግጽ ክቡር ኢኻ ንስኻ ብርግጽ ጻድቕ ኢኻ ንስኻ ብርግጽ ቅዱስ ኢኻ እቲ ምንታይሲ ንስኻ ካብኡ ስለ ዝኾንካ በቲ ንሱ ዝኾነልካ ድማ ክትልክዕን ክትግለጽን ስለ ዝግበአካ ምኽንያቱ መጽሓፍ ክዛረብ ከሎ ደጊም ብመገዲ ስጋና ሓደ ይንፈልጥን ኢና ኢሉ እዩ እቲ ምንታይሲ ኩሉ ሓድሽ ፍጥረት ኮይኑ እዩ ብክርስቶስ ዝኣመነ ዘበለ እቲ ብሉይ ኩሉ ከዓ ሓሊፊ ኢልዎ እዩ ስለዚ ብክርስቶስ ካብ ኮንኩም እዚ ሓድሽ ህይወት ክርስቶስ ጥበብን ምስትውዓልን ጽድቅን ዝኾነሉ ህይወት ኢኹም ተቐቢልኩም ዘለኹም እሞ ኣነ ንሱ ኢልኩም ንርእስኹም ፍለጥዋ ስለዚ ኣብ ህይወት ከምዚ ኢልና ክንእውጅ ይግበአና እዩ ምሳይ ሓቢርኩም እዚ ቃል እዚ ኣውጅዎ እግዚአብሔር ኣቦ ስለቲ ካብቲ ንጥበብን ቅድስናን ጽድቅን ዝኾነለይ ክርስቶስ የመስግነካ ኣለኹ ኣነ ካብኡ ስለ ዝኾንኩ ክብሪ እህበካ ኣለኹ ክርስቶስ ትምክሕቲ ህይወተይ እዩ ብክርስቶስ ኣዜ ጥበበኛን መስተውዓልን እየ ብክርስቶስ ካብ ሰዓርቲ ኣዜ ይበልጽ እየ
بكريستوس رأس مبر ጭራ አይኮንኩን بكريستوس كبرن كهنن نغوسن إيه بكريستوس حدش فطرت إيه بكريستوس زرعي أبراهام إيه بكريستوس برخت تولدي سلازخونكو يمسكنك الله آمين نسخم بلكع كمزيخم بكريستوس أملاخ سماي يبارككم إجابير حيلكم لومي حدث أوعيد كقربولكم نقويتانا يسوس كريستوس أبيوتكم وسيمكم لي تقبلكم دا معلت مدحان لوميا صباحنا تكاي كونتن سلا صباح حيتفلطني خبي كم دلخي نصباح حيتبل لو معدل كلكي لبخ نقويتا خفتي سلازي اتوم نقويتا بحق ترديكم كتقبلوا أبيوتكم كتنقسوا زوسنكم إز تصلوت زي تصلي مساي قويتا يسوس كريستوس أمسكال سلي كم تسألكا عدا حتياتي كم زخفلكا يأمن الله كم زموت كالي بسالسيت معلتون كم زتنسعكا يأمن الله إيسوس كريستوس ناي هيوتي مدحاني مخانكا يأمن الله بدمكا كبزلو حتيات حارا مخاني يأمن الله كابزا ساعات زيئة حدش فترة مخاني يأمن الله إذا تقولوا أملاخي بارخكم بزب تحت زولو كونتاكت قبورنا كنرخبكم هنا شالوم